سلام وقعنا بشانلي بسلام متاخوم لو معلتي ንኣወዳትን ንኣወልድን ትኸዉን ናይ ገጽ ማስክን ስፕሬን ይሰርሕ ዘለኹ ንሎ ማዓልቲ ዘሊና ደድ ነገራት ሓንቲ ተጠጠቀ ድንሽ ሓንቲ ጥረ ድንሽ ሓንቲ ማንካ ሽኮር መዓር ሓንቲ ለሚን ሕሩጭ ናይ ድንሽ ተጣሕነ ወይ ከዓ ናይ ዕፉን እንተሎ ቀረባ እንተዘየሎ ብዘይብኡን ክስራሕ ይኽእል እዩ። ከምኡውን ርግኦ ማለት ሕጂ እታ ደይ ተጠጠቀ ድንሽ ተጥረ ድንሽ ፅቡቅ ገይረ ክንሓፅብ ኣለና። ኣነ ብቅራፉ ስለ ዝጥቀም ይዕረ ይክፍሕፉሕ። ንስኻትኩም ግን ቀሊጥኩም ክትጥቀሙላ ትኽእሉ ኢኹም። ኣነ ግን ምስ ቅራፉ ኢ ትጥቀመታ ትኩሉ ትቅራፍ ዘሎ ሚነራል ክጥቀመሉ ማለት እዩ። ንኣና ክከም ምርጫና ሕጂ ነታ ጥረ ድንሽ እንድሕሪ ፋሕፊሕና ክነድክማ ደሊና ብከምዚ በትመፋሕፍሒ ጌርና ኣድክም ነብል ወይ ከዓ ከምዚ ቆራሪፅና ኣብ መጥሓኒ ኣብ ጁሰር ንጥሕኖ ማለት እዩ። ንዓነኸ ከም ዝጠዓመና ሕጂ እንድሕሪ ፋሕፊሕናዮ ነዚ መስል ማለት እዩ። እንድሕር ዳ ጢሒና ይኮ ከምዝቐጥን ንዓኹም ከርኢ ሕጂ ብክልቲኡ ጌይር ኣለኹ ማለት እዩ። ሕጂ እዚ ትጥረ ድንሽ ጁስ እታ ስፕሬና ንሰርሕ ዘለና ማለት እዩ። ናይ ገፅ ስፕሬይ ከምዚኣ ጌርና ንሓዋውሰን ማለት እዩ። ምስጣሓናዮ ከምዚ ኮይኑሎ ሕጂ ከነፅልሉ ኢና። መፅለሊ ተለና ብመፅለሊ ይዕርዩ ክቐጥነልና ድሕሊናኸ ብነፀላ ጌርና ከነፅልሉ ኢና። ኣነ ብነፀላ ይመርፅ፣ ምክንያቱ ይዕርዩ ቀጢን ማይ ጥረይ ክኾነለይ ማለት እዩ። ጓንቲ ጌርና እንተተጠቀምና ኣዝዩ ምረፅ፣ ምክንያቱ እዛእዚኣ ስፕሬይ ንንውሕ ዝበለት ግዜ ስለተጠቕመና ኣይበላሹን ይቐልጢፉ። እንድሕር ብኢድና ተጠቂምናሉ ግን ንሓደ ንክልተ መዓልቲ ጥራይ ዝኸውን፣ ምክንያቱ ቀልጢፉ ኢድ ኢድ ብል በላሾ ማለት እዩ። ብጓንቲ ንድሕር ተጠቂምናላ ግን ኣብ ፍርጅ ንሸዓተ መዓልቲ ክፀንሕ ክእል ከይተበላሾ ማለት እዩ። እጂ ከምዚ ጌርና ፅሙቅ ነብሎ ይዕርዩ ነቲ ጁስ ክወፅእ ኣሎ። ሕጂ ኣወዳት ፅሕምኹም ዝተላፀኹምሽ ከምዚ ፀሊም ፀሊም ዝወፅእ ኣሎ ወይ ትሕቲ ዓይንኩም ናይ ስራሕ ድኸመት ገለ ደኺምኩም ክትመፁ ከለኹም እዚኣ ስፕሬይ ምሸት ስፕሬይ ትገብርሉ ከጥፋኣልኩም እቲ ፀሊም ፀሊም ወይ ንቁጣ ንቁጣ ዘሎ ኣዝዩ ጠቃሚ እዩ። ልጂ ነዛ ጁስ ክልተ ማንካ ለሚን ክገብርላይ፣ ክልተ ማንካ ጣውላ ለሚን ማለት እዩ። እዚ ኣሲድ እዚ ለሚን ብተፈጥሩኡ ትፈልጥዎ ኢኹም። ነዚ ዝፀለመ ቆርበት እዩ ዘድሕን፣ ነዚ ዝፀለመ ናይ ተፈጥሮዊ ዘይኮነ ዝወፀና ማለት እዩ። እጂ ከምዚ ጌርና ኣብኬር ጌር ያለኹ መታን ከይከዓወኒ ፅቡቅ ገይሩ ክፀርር። ሕጂ እንድሕር ናይ ስፕሬይ ጥርሙዝ ተለኩም ብናይ ስፕሬይ ጥርሙዝ ትገብሩ ወይ ኣብ ተቐምጥዎ ንዓኹም ኣብ ዝጥዕመኩም ትግልብጥዎ ማለት እዩ። ሕጂ እዛ ስፕሬይ ከምዚ ጌርና ወዲእና ሰሪሕና ያለና ለሚን ኣለዋ ድንሽ ፅሟቅ ማዚ ዕጂ ተጥረ እያ። ሕጂ ወዲእና ያለና ማለት እዩ። እዚ ሕጂ መዓልታዊ ኣብ ገፅና ክነፍሓ ንኽእል ኢና። ምሸት ምሸት ወይ ቀትሪ ኣብ ዝጠዓመና ክነፍሓ ንኽእልና። እንድሕር ፀሊእና ንልቕልቆ እንድሕሪ ናይ ንፀልኦ ኮይና ካ ክንገድፎ ንኽእልና። ኣብ ገፅና ወልሓንቲ ፀገም ይብሉን። እዚ ሕጂ እቲ ቅራፍ ዝተረፈ ማለት እዩ ኣብታ ጨርቂ ዝተረፈት ዳሕራይ ከርእኩም ከመይ ገይረ ኣብ ዓይነ ከም ዝገብራ ነቲ ኣብ ትሕቲ ዓይነ ዘሎ ፀሊም ንዕኡ ከብርሃለዩ ማለት እዩ። ክትርእይዎ ኢኹም ከመይ ገይረ ከም ዝገብራ። ከምዚ ገይረ የማነይትን ፀጋመይትን ዓይነተይ ኣቐሚጠ ኣለኹ። ሕጂ እታ ስፕሬይ ሰሪሕና ወዲና ያለና ነዛ ማስክ ክንሰርሓ ኢና ማለት እዩ። ሕጂ ነዛ ማስክ እዚኣ ዝተጠጠቀ ድንሽ ቀሪፍና ከምዚ ጌርና ቆራሪፅና ኣብ ሸሓኒ ክንገብራ ኢና። ምክንያቱ ንምጥሓን ክጥዕመና እንድሕር ዳ ብመጥሓኒ ክንጥሕኖ ደሊና ብመጥሓኒ ንጥሕኖ። እንድሕር ከምዚ ጌርና ብመጨፍለቂ ወይ ብፋርኬታ ንዓና ብዝጠዓመና ጌርና ነቲ ድንሽ ኣድክም ኣቢልና ንጥሕኖ ማለት እዩ። ከምዚ ጌርና ጭፍልቕ ነብሎ እጂ ክልተ ማንካ ጣውላ ናይ ርግኦ ክገብረላ። እንድሕር ገፅኩም ዘይት ኣለዎ ርግኦ ተደይ ገበርኩምሉ ብዘይገድስ ሕጂ ሓንቲ ማንካ ኸ ናይ ድንሽ ሕሩጭ ክገብረላ። እንድሕር ደየለ ናይ ዕፉን ሕሩጭ ክትገብርሉ ትኽእል ኢኹም። ናይ ዕፉን ሕሩጭ ተደየለ ከዓ ኮላ ብድንሽን ብመዓርን ብለሚንን ትኸውን። እንድሕር ቅብኣት ደለዎ ትኮይኑ ትገፅኩም ካብ ፈፀጋ ዘውፅ ትኮይኑ ነቲ ርግኦ ሎፋት ርግኦ ክትገብሩ ስብሒ ዘይብሉ ርግኦ ወይ ካ ስብሒ ዘይብሉ ፀባ ክትጥቀሙ ትኽእል እዩ። ድሕሪኡ ሓንቲ ማንካ ናይ ጣውላ ሓንቲ ማንካ ናይ ሽኮርካ ሓንቲ ማንካ ጣውላ ከዓ ክስታይ ክገብረላ መዓር ማለት እዩ። ለሚን ሓንቲ ማንካ
ናይ ሽኮር ለሚን ክንገብረለና ሕጂ ፅቡቅ ጌርና ነዋሃህዶ እዚ ሕጂ ንገፅና ኣዝዩ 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 ጠቃሚ እዩ። ስራሕ ደኺምና ንመፅእ ወይ ማዳ ይወፀና ወይ ንጭና ወይ ከይደቀስና ንሓድር ሕጂ ገፅና ከምዚ ጌርና ንንከባኸቦ። ኣነ ሕጂ ሓራስ ስለ ዝኾንኩ ኣብ ትሕቲ ዓይነይ ፀሊመ ወፀለ ስለዘይድቅስ ፅቡቅ ጌረ ፀሊመ ወፀኒ ሕጂ ከምዚኣ ጌረ ገፀይ ይከናኸና ማለት እዩ። ሕጂ ኣብ ሸሓን ክገብራየ ንዓኹም ካብ ተቐምጡሉ ቦታ ከምዚኣ ጌርኩም ኣብ ፅሩይ ቦታ ተቐምጦ መታን ክቕኒ ማለት ሕጂ እዚ ንሸዓተ መዓልቲ ኣብ ፍርሽ ክቕኒ የልና ክእል እዩ። እዚ ሕጂ እኹል እዩ ንሓደ ሰብ ሸዓተ መዓልቲ ክጥቀመሉ ክእል እዩ። ሕጂ ኣነ ከምዚኣ ጌረ ኣብ ሸሓኒ ወይ ኣብ ብልቃጥ ከምዚኣ ጌረ ኣብ ፍርጅ የቐምጣ ማለት እዩ። ሕጂ ታተረፍኒ እሽቲ ኣብ ሸሓንላ ንሎም መዓልቲ ክልከያየ ከርእየኩም ከመይ ጌረ ከምዝልከያ ሪኢኹም ሕጂ ከምዚኣ ጌርና ሽግ ኣቢልና ፍርጅ ንቐምጣ። እዚኣ ሕጂ ተተሪፋ ዘለያ ከርእኩም ከመይ ከምንልከዮ ማለት እዩ። ብብራሽ ወይ ብኢድና ክንልከዮ ንኽእልና ንዓና ብዝጣዕምና ማለት እዩ። ገፅና ሕጂ ከምዚአ ጌርና ንልኽዮ ብሙሉእ ወዋሃሂድና ብፍላይ ኣብቲ ፀሊም ፀሊም ዘለዎ ቦታ ኣብዚሕ ኣቢልና ንልኽዮ ከምዚ ከንፈርና ትሕቲ ዓይንና ኣብዚ ጎኒ ናይ ኣፍንጫና ወይ ካብ ማዳ ተለና ኣብቲ ናይ ማዳ ኣብቲ ንዓና ዕርዩ ብርህ ክብለልና ንደሊ ቦታ ዕሪና ንለኽዮ ማለት እዩ። ሕጂ እዚኣ ተተረፈት ናይ ዓይኒ ድንሽ ዓንቲ ወይ ዝሰራሕክዋ ካብታ ፅማቕ ዝተረፈት እያ። ከምዚአ ገይረ ኣብ ዓይኒ ክገብረ እየ። ሕጂ ነቲ ዓይኒ ናይ ዝድቅሱ ናይ ዘይድቅሶ ፀሊም ዝኮይኑ ዘሎ ንዕኡ ኣብ ርህ ከብለለዩ ማለት እዩ። እዚ ሕጂ ብተፈጥሮዊ መዓር ትፈልጥዎ ኢኹም። ነቲ ናይ ሕብርና እግዚኣብሔር ብዝፈጠረና ሕብርና ፀለምቲ ንኹን ቀያሕቲ ንኹን ከደረይት ኩሉ ባላንስ ገብሮ ማለት እዩ። ናይ ተፈጥሮዊ ወዝ ይወፅእ እቲ እግዚኣብሔር ድሃበና ተፈጥሮዊ ወዝ ኣብ ገፅና ይረአይ ማለት እዩ። ነታ ድሕሪ 15 ደቂቕ ነቲ ዓይነይ ከኣለያየ ነቲ ማስክካ ካልእ 15 ደቂቕ ክውስኸለዩ ጠቕላላ 30 ደቂቓ ማለት እዩ። ወይ ከዓ 20 ደቂቕ ትገብሮ ትኽእሉ ኢኹም። ሕጂ ንቕፂል ኣሎ ብዙሕ ድማይ ተሓፂበ መፅእ ኣለኹ ሪኢኹም ከመይ ኮይኑ ኣሎ ብዙሕ ቅብኣ ስለ ዘይብሉ ብዙሕ ሕልማ እየ ተሓፂበ እዮ። ከምዚኣ ጌርካ ፅሪ ይነብላ ድሕሪኡ ታዲ ሰራሕናያ ስፕሬይ እንድሕሪ ስፕሬይ ኣለና በቲ ስፕሬይ ኣብቲ ገፅና ንነፍሖ ድሕሪ ኣብ ብልቃጥ ጌርና ወይ ኩባያ ጌርናያ ኸ ከምዚ ጌርና ብጡጥ ጌርና ናብቲ ገፅና ናብ ኩሉ ነባፅሖ ብፍላይ ኣብቲ ፀሊም ደሎ ሕጂ ናብ ዓይነ ኣብዝሕ ኣቢለ ዝገብረሉ ምክንያቱ ኣብኡ ፀሊም ስለ ዝኾነ ፅቡቅ ጌርና ንወሃህዶ ኣብ ገፅና ልኽ ይነብሎ። እንድሕሪ ንፀልኦት ኮይና ሓደ 30 ደቂቕ ፀኒሕና ንሕፀቦ። እንድሕሪ ናይ ንፀልኦ ኮይና ከ ንገድፎ። ኣነ ሕጂ ኩል ሻዕ ገድፎ እዩ ምክንያቱ ወልሓንቲ ኣይፀልኦን እየ ቅብኣት ወልሓንቲ ንቕፅ ስለ ዝብል ወልሓንቲ ኣነ ገድፎ እየ። ንስኻትኩም ከኸቡ እንድሕር እንተይ ትፀልኦት ኮንኩም ተፅንሕዎ እንድሕር ትፀሊኢኹም ከ ልቕልቕ ተብልዎ ኣወዳትካ ኸምኡ እዚኣ መዓልቲ መዓልቲ ክትነፍሕዋ ትኽእሉ ኢኹም ኣብ ገፅኩም ማለት እዩ። እዚ ጌርኩም ትጥቀሙላ ናይ ሎም መዓልቲ በዚ ወዲእና ኣለና። ስለተኸታተልኩምኒ ኣዝየ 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 መስግን። ካልእ መዓልቲ ብካልእ ቪድዮ ክንመፅ ኢና። ይቐኒለይ ይቐኒለይ። ላይክ ሳብስክራይብ ሼር ካይትሕምቑ። ሰላም ቅንያት ቻው።